ሃይ ደቂ ነጋውስ፣ ኣዜቤ፣ ከመይ ኣለኹም? ኣይ ሆፕ ጽቡቕ ክትህልዉ። ኣነ ብጣዕሚ ጽቡቕ ኣለኹ። ፈትወኩም እየ፣ ፈትወኩም እየ፣ ፈትወኩም እየ ደቂ ነጋውስ። ሕጂ ኸኣ መጽሓፍ እየ ሒዘልኩም መጽየ ኣለኹ። መጽሓፍ ክጽሕፍ እየ፣ መጽሓፍ ክጽሕፍ እየ ብል ተቐቢለኩም ነይረ እየ። ጽሓፍ እንዳበልኩምኒ፣ እኒሄለ መጽሓፈይ ኣንክሩ ኣዜብ ይዕብዮ ብል። እዚኣ እያ እታ መጽሓፈይ። ድሕሪኣ ከዓኒ እዚኣ መጽሓፈይ። ኣይ ሆፕ እዚ በዚ ርኢኹም ጃጅ ኣይትገብርዎ፣ ምኽንያቱ እቲ ውሽጢ ዘሎስ ብጣዕሚ ጽቡቕ እዩ፣ ግን እዚ ሪኦ ሰብሲ ምናልባት ከይፈርሑ ዝብል ፊድባክ መጺኡኒ ኣሎ። ኣብ ኣማዞን ኔክስት ዊክ ክትወጽእ እያ። ኣብ ኢንግላንድ ተለኹም ግን ድሕን ብዋትስኣፕ ወይ ከዓ መሰንጀር ረኺብኩምኒ ክሰደልኩም እኽእል እየ፣ ከምቲ ዝካየድ ዘሎ ማለት እዩ። ብዝኾነ ፈትወኩም እየ፣ ፈትወኩም እየ፣ ፈትወኩም እየ ደቂ ነጋውስ። እዚኣ መጽሓፈይ ወፂኣ ኣላ። ዋጋኣ 24.99 እያ። መስደዲኡ ገለ ከማኒ ሕጂ ክቡር ኮይኑ እሱ ጽቡቅ ገይረ ካልኩሌት ኣይግበርኩን ኣለኹ። እዚ መስል መጽሓፈይ ደቂ ነጋውስ፣ መጽሓፈይ ወፂኣ ኣላ። ግዝእዋ፣ ብዙሕ ነገራት ኣለዎ። ጠቃሚ፣ ከመይ ጌርና ነብስና ከም ንረኽባ፣ ከመይ ጌርና ነብስና እቲ ፈጣሪ ዝሃበና ካንድልና ወይ ከዓ ዘይትና ነባራብሮ እዩ ዝምህር። እሱ ጥራሕ ዘይኮነ ብዙሕ ካልእ ካልእ መቕሽሻት ኣለዎ። ብጣዕሚ ጠቃሚ ኢለ ይኣምን። ፕሊስ ኣንብብዋ፣ ዓድግዋ መጽሓፈይ ማዕረ። ኦኬ፣ ሸተተት ኢሉ ትረቦ ሓድሽ ኮይኑ ዋላ እቲ ጨንኡ ከማን ናይ ቀደምሲ መጽሓፍ ምሽ ሕጅስ ኬሚካላት ገይሮም ብዙሕ ከምኡ ኣይጨኑን እዩ። ግን እዚ መስል መጽሓፈይ ደቂ ነጋውስ። ፈትወኩም እየ፣ ፈትወኩም እየ፣ ፈትወኩም እየ። ጸሓይ ነይራስ ከይዳ። ዝኾነ ኣንክሩ ዝብል ናይዛ መጽሓፈይ ንእሽተይ ክትሕግዝ መግለጺ፣ ሰባት ኢሎምንስ ደይተንብብ ኢሎምን እሞ ምንባብሲ ኦፍ ከይሰደኩም ማእታን ግን ንእሽተይ ካብኡ ኣውፅኤ ከብል እየ። እቶም መሓዝተይ ዝኾንኩም ኣብ ፌስቡክ እኮ ኣብ ፌስቡክ ተዘርጊሓ ኣላ። ኔክስት ዊክ ኣብ ኣማዞን ክዝርጋሕ እያ። እዚ መስል ደቂ ነጋውስ፣ ፈትወኩም እየ፣ ፈትወኩም እየ፣ ፈትወኩም እየ። ሕጂ ናብዚ ዘዳለኽዎ እዚ መጽሓፍ እንታይ ይሕግዘና እንድዩ? ንእሽተይ ናይዚ መጽሓፍ እንታይ እንታይ ይሕግዘና ክዛረብ። ሰላም ኣብ ውሽጥና እዩ። እዛ መጽሓፍ ሰላም ኣብ ውሽጥና ምዃኑ ትሕብረና ማለት እዩ። ሰላም ኣብ ውሽጥና እዩ ዝስራሕ፣ ናብኡ ንኽንበጽሕ ዝሕግዙና መንገድታት ከዓኒ እዩ። እዞም ኣብዚ ተጻሒፎም ዘለዉ ኣብ ውሽጥና እዩ ሰላም፣ ኣብ ደገ ኣይኮነን። ዋላ ዝዓደግና ተዓደግና፣ ዘፍረና ተፍረና ኣብ ደገ ንግዜኡ እዩ እምበር ናይ ዘለኣለም ሰላም ኣብ ውሽጥና እዩ ዘሎ። ከመይ ጌርና ንዑ ንረኽቦ? እዛ መጽሓፍ ክትሕብረና እያ። እዛ መጽሓፍ ጥራሕ ዘይኮነ ናይ ትግርኛ እዚኣ ኮይና እምበር ብዙሓት መጽሓፍቲ ብኻልእ ቋንቋታት ኣለዉ። ግን ከምቲ ዝተባሃልክዎ ኣይ ቲንክ ናይ ትግርኛ ንመጀመርታ ግዜ እዚኣ እያ ዝበሃል ዘሎ። ጸሎት፣ ጾም፣ ስርዓት፣ ከመይ ትሕዝ ገዛኻ፣ እዚ ኩሉ ከመይ ጌርና ንጸውም፣ ከመይ ጌርና ሰልፍ ዲስፕሊን ማለት እዩ፣ ስርዓት ነብስና ነትሕዝ፣ ገዛና ከመይ ጌርና፣ ጽሬት ናይ ገዛ እንታይ እዩ፣ እዚ ኩሉ ነቲ ንዓና ንኽንዓቢ ድሕግዘና ኣብ ዘሎ ገዛኻ ብልዕኻ ከምኡ እውን ቀሪብካ ካብ ቀረባኻን ዝገልጹ መጻሕፍቲ እዮም። እዚ መጽሓፍ እዚ ከምኡ ካልኦት መጻሕፍትም ኣለዉ። ኣብቲ ናይ ረፈረንስ ድሕን ኬድኩም ሪኢኹም ኣብኡ ኣለዉ። ከመይ ጌርካስ ነብስኻ ከም ትዕቢ፣ ሰላምካ ከመይ ጌርካ ኣብ ውሽጥኻ ከም ትኣቱ፣ ከመይ ሓቂ ትኸውን፣ በብዓይነቱ ብጾም፣ ብሜዲቴሽን፣ ብኤክሰርሳይዝ፣ ብሰልፍ ዲስፕሊን፣ ብኩሉ ነገር ኣብዛ መጽሓፍ ብዝከኣለኒ መጠን ጾቂቐ ኣብኡ ገይረዮ ኣለኹ። ኣንብቦ ክጠቕመኩም እዮም። መበራበሪ ሳልሳይ ዓይኒ ወይ ከዓ ሳልሳይ ዓይኒ ዝበሃል ፒኒያል ግላንድ ወይ ከዓ ጽድቂ ሳልሳይ ዓይኒ ዝጽዋዕ ማለት እዩ፣ ወይ ከዓ ኩንደሊኒ ዝፍለጥ ሳልሳይ ዓይኒ ጽድቂ ናይ ብሓቂ መን ምዃንካ ንምግላጽ ዝዓለመ፣ ዝዓለመ ትግርኛ ላዕሊ ዝዓለመ እዩ። ኣይትፍራሕ። ሕጂ ንኣብነት ብደገ ርኢኻ ዘይምፍራሕ። ኦኬ፣ እዚ ከምዚ ናባና ልሙድ ስለ ዘይኮነ ከፍርሐና ይኽእል እዩ። ግን እዚ ቦዲ ኮፍ ኢሉ ኮኔክትድ ኮይኑ ኣሎ ምስ መሬትን ምስ ፈጣሪኡን ማለት እዩ። ብላዕልን ብታሕትን ፈጣሪ ፈጣሪ። ኦኬ፣ ኣንክሩ መፅሓፍ ነጥቢ፣ እዛ መፅሓፍ እዚኣ ነጥቢ እዩ ናይ ከመይ ጌርካ ንምሕጋዝ። ግን ነቶም ከምኡታት ዘንበብኩም ቅድሚ ሕጂ ምናልባት መጀመርታ ወይ ከዓኒ እንታይ ኣነ ከመይ ኣቕሪበዮ ኣለኹ ኪሪየስ ዝኾንኩም እቶም ፀሓፊ ትብሉኒ፣ እዚኣ መፅሓፍ ተፃሒፋ ኣላ። ነጥቢ ካብቲ ፍልጠት እዩ፣ ነጥቢ ካብቲ ፍልጠት። ኦኬ፣ ካብቲ ናይ ፈላጣት፣ እቶም ፈላጣት ማለት እዩ። መብዛሕትኡ ከም ምስጢር እዮም እዚ ነገር እዚ፣ እዚ ሴክሬት ገለ መልታት ዝብልዎ እዮም፣ ይሓብእዎ፣ የፈራርሑኻ ማእታን ከይትቐርቦ፣ ማእታን ከይትፈልጥ፣ ማእታን ከይትሓልፎም፣ ማእታን ልዕሊኦም ከይትኸውን እዩ። ነብስኻ ከይትፈልጥ ንማለት እዩ። ከም ምስጢራዊ፣ እቶም ምስጢራውያን ፋሚሊ ዝበሃሉ እቲ ምስጢር ኣብቶም ዓበይቲ፣ ኣብቶም ሃይማኖታውያን ኣሎ፣ ይፈልጥዎ እዮም። ገሊኦም በፅሕዎ እዮም፣ ገሊኦም ኣይበፅሕዎን እዮም። ገሊኦም እሲኦም ተፀጊዖም ድኸዱ ማለት እዩ። ምስጢር መብዛሕትኦም እዞም ሃይማኖታውያን ሳይንቲስት እዮም። መብዛሕትኦም፣ ኤክስኪዝ ሚ፣ ሳይንቲስት፣ ተመራመርቲ፣ ፈላጣት፣ ኣርኪኦሎጂ ገለመለ እዮም። ኤኒወይ፣ ብጣዕሚ ፈላጣት እዮም። ኣባና ብዙሓት ከምኡ የለውን እምበር ፈላጣት እዮም። ፅቡቅ ገይሮም ፈልጥዎም፣ በፅሕዎ ኣይበፅሕዎን ካሊእ፣ ግን እቲ ኖሌጅ ኣሎም። ሶ ኖሌጅ ክህልወና ኣለዎ። ንበፅሖን ኣይንበፅሖን ካሊእ፣ እንተደይ በፃሕናዮ ኣትሊስት ጥዕናና ከም ዘመሓየሸና 100 ካብ 100 ፈልጥ እየ። ምክንያቱ ኣነ ስለ ዝፈተንኮ ማለት እዩ። ካብ ባርያ ሸቃላይ ሰራሕተኛ ከም ዘይኮንካ ብርሃን ከም ዝኾንካ። ኦኬ፣ እዚ መፅሓፍ ምንባብ ሸቃላይ፣ ባርያ፣ ሓጢኣተኛ ከም ዘይኮንካ ብርሃን ከም ዝኾንካ ይገልፀልካ። ኦኬ፣ ኣብ ውሽጥና ኣብ ውሽጥና ዘይውዳእ ብርሃን ኣለና። ምክንያቱ ሕጂ ቅልጥፍ ቅልጥፍ እብል ኣለኹ፣ ሰሪሐስ ተወዲኣትኒ። እንደገና እየ ዝሰርሕ ዘለኹ ደምሲሰ። ሃተፍተፍ መዓት፣ ሃተፍተፍ መዓት ቁም ነገር ተዛሪበ ነይረ፣ ግን ሕጂ ሳማራይዝ ገይረ ከውፅእ እየ። ስጋብ ካልእ ዘድየ ድፈልጥ፣ እዚኣ ከዓ መሊኣ። እዚ ናይ ምምላእ ነገርሲ፣ ንሸቐጥ ክብሉስ ብዙሕ ነገራት እዮም ዝገብሩ። ዝኾነ ኣብ ኣይክላውድ፣ ኤኒወይ፣ ኣብ ኣይክላውድ ኣለኒ ስቶር ዝገብሮ፣ ግን ከመይ ገይሩ እዩ ኣብዚ ድብል ኣነ ክርዳእኒ ይክእል። ድሕሪ ትፈልጡ ኮንኩም ፅሓፉለይ። ሕጂ ከዓ እዚኣ ናይ ጓለይ ከዓስ መሊኣ። ስለዚ ኩሉ ናይዚ ገዛ ሲ ኮኔክትድ ማለት እዩ። ንበዚኣ ሓዳሽ እያ ነይራ። ብዝኾነ፣ ኦኬ፣ ብርሃን ከም ዝኾነ ኣብ ውሽጥና ዘይውዳእ ብርሃን ከም ዘለና ከም ዘፒስቴስ ሶፊያ ይብለና። ኦኬ፣ ዝብለና ሓቂ ኣጣይቕ፣ እቲ ሓቂ እዩ ናፃ ድሰደካ። ንሕና ኣብዚ እሱራት ኢና። ሓቂ ኣጣይቕና፣ ሓቂ ምስ ፈለጥና ኢና ናፃ ንኸውን። That's it። እሱ እዩ፣ ኣብ ናይ ሃይማኖትና ብዙሕ እዩ ዝነግረና፣ ግን እቲ ደድልየና ጥራሕ፣ እቲ ናይ ታሕቲ ጥራሕ ኢና ንወስዶ። ኣብ ክንዲ ናይ ላዕሊ ከምዚ ርሂፅካ ምስራሕ፣ ገለ ገለ፣ ብሓይሊ ኩሉ ነገር ክትሰርሕ ኣለካ፣ ክትፅዕር ኣለካ፣ ገለ እሱ ጥራይ ደለና ኣይግባእን፣ ኣይኮነን። ንሕና ንዕኡ ከማን ዲዛይን ኣይተገበርናን። ብዝኾነ ኩሉ እቲ ኣምኖ ኣወጊድካ ኣጣይቕ፣ ኣንክሮ ኣብ ውሽጥኻ እቶ፣ ኣንብብ፣ ኣንብብ ምኽሪ ፈላጣት ክትዕንብብ። ኣንብብ ምኽሪ ፈላጣት ክትዕንብብ። ምኽንያቱ ኣብ ውሽጥኻ እቶ፣ ኩሉ ነገር ዓፂኻ ማለት፣ ሕጂ ንኣብነት ስራሕ ኣለካ፣ ቆፀራ ኣለካ፣ ውራይ ኣለካ፣ እሱ ኮፍ ኣብሎ፣ ክህሉ እዩ፣ ኣብኡ ክፀንሓካ እዩ። ተመሊስካ ከተልዕሎ ትኽእል ኢኻ። ተመሊስና ከነልዕሎ ንኽእል ኢና። ተመሊስክን ከተልዕሎ ትኽእላ ኢኽን። ንነፍስኽን ግን 20 ደቂቕ ድዩ፣ ፍርቂ ሰዓት ድዩ፣ ኩሉ ሞርኒንግ፣ ኩሉ ንግሆ ድዩ፣ ኩሉ ምሸት ድዩ ክንህብ ኣለና። ነዛ ነፍስና ክንህባ ክንክእል ኣለና። ስፔሻል ዋን ቱ ዋን ምስ ፈጣሪኻ እዚ ናይ ግድን ይኸውን ክንህባ ንነፍስና። ኦኬ? Yeah, we owe it to ourselves። ኦኬ? እዚ ክንገብር ማለት እዩ። ከተጣይቕ ምስ ትጅምር ክትነብር ትጅምር። This is powerful። ከተጣይቕ ትጅምር ክትነብር ትጅምር። ኣውቶማቲክሊ ኣይትነብር። ሕጂ ንኣብነት ኣነ ድሕን ስራሕ ክኸይድ ኮይነ ስለ ዝፈልጦ ከይተረዳእኒ ከይደ ስራሕ በፂሐ ሰሪሐ መፅእ። ኦኬ? ግን እንዳተፈለጠካ ማይንድፉል ኮንካ ክትከዶን ኣበይ ከም ዘለኻ ኩሉ ትንፋስ ምዕጉርትኻ ክወቅዓካ፣ እቲ ቁሪ ድዩ እቲ ፀሓይ እንዳተፈለጥካ ማይንድፉል ኮንካ ክትከይድ ግን ይፍለይ። ሕጂ ኣብዚ ናይ ኣንክሩ ዓለም ድሕን ኣቲና ግን ትነብር ከለኻስ ትነብር፣ ብኣጋጣሚ ኣይትነብርን፣ ትነብር። ኦኬ፣ ከምኡ ማለት እዩ። ምስ ነብስኻ ክትቀርብ ትጅምር፣ ግዜኻን ነብስኻን ተኸብር። ክቡር ምዃንካ ትፈልጥ፣ እቲ ብውሽጥኻ ዘናድየካ ተላልዮ፣ ትቐርቦ፣ ዝያዳ ትደልዮ፣ ትውለፎ። ኦኬ፣ ሕጂ ዝያዳ ናብ ነፍስና ምስ ቀረብና ዝያዳ ንደልዮ ቅሳነትን ሩፍታን ስለ ንረኽበሉ ኣብኡ ዝያዳ ንቐርብ፣ ዝያዳ ግዜና ናብኡ ነጥፍእ። ኣክንዲ ኣብ ማቴርያል ኣብ ዘይኮነ ምዕዳግ እሞ ድሕሪ ክልተ ሰለስተ መዓልቲ ንመንዎ ኣብ ዘይምኖ ንሕና ንቐርብ ማለት እዩ ኣብ ውሽጥና። መፅሓፈይ፣ ኦኬ፣ ንዕኡ እንዲቲ ኣድቨርታይዝ ኢሎም መዓልቲ ንዕኡ እዩ ዝሕግዘካ ናብኡ ንክትቀርብ ማለት እዩ ዝኣንክሮ። ኦኬ፣ ኦኬ። ኣባና ኣብ ናይ ባርያ ስምዒት ክትነብር ብዙሓት ኣለዉ። ኣብ ናይ ባርያ ስምዒት ክንነብር ብዙሓት ደዋፍሩሉ፣ ድሰርሕሉ፣ ደጽንዕሉ፣ ድማራመርሉ ብእንስሳ ዲ ብሰብ ዲ ኣለዉ። እዚኣቶም ናይ ግድን ከምኡ ክገብሩ ክኽእልሎም ክነብሩ ማዕታ። ኦኬ፣ ኩሉ ይኮነን ኣብዚ ኣነ ዝብለኩም ዝበጽሕ፣ ግን ኩሉ ይኮነን ከዓ ደይፈልጦ ብዙሓት ኣለዉ፣ ዝፈልጥዎ ክበጽሕዎ ደይኽእሉ ዝሰርሑ። ኩሉ ክትጽዕር ከም ደለካ ጥራሕ እዮም። ኣብ ክንዲ ኣብ ነብስኻ ኣቲኻ፣ ኩሉ ነገር ፈሊጥካ፣ ኩሉ ነገር ክትገብር፣ ፈጣር ክትገብር፣ ድደለኻዮ ነገር ክትገብር ትኽእል እንከሎ፣ ኩሉ እቲ ኢንፎርሜሽን ኣብ ውሽጥና ከሎ ምትሳእ ነቲ DNA ንደቀሰ፣ ነቲ ዶርመን ዝኾነ ኳሕኳሕ ኣቢልና ጥራሕ ኣብ ክንዲ ነተስእ፣ ጽዒርካ ብላዕ፣ ጽዒርካ ብላዕ፣ እንጀራ ምጽዓር፣ ምሕዝነት ምጽዓር፣ ሓዳርካ ምጽዓር፣ ኩሉ ጻዕሪ ጻዕሪ፣ ኩሉ ጻዕሪ ጻዕሪ ጌርካ እዮም ሃርድ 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 ኢኖም ከምኡ ገይሮም ሎክ ዝገብሩና። ንሕና ከዓ ከምኡ እዩ ድመስለና ንኣምኖ፣ ግን ኣይኮነን። ኤክስኪዝ ሚ፣ ጻዕሪ ናይ ምዃን ዘረስዑኻ፣ ብርሃን ምዃንካ፣ ናጻ ምዃንካ ዘርስዑኻ ብዙሓት ኣለዉ። ቅድሚ ዘለዉ ካብ ናትካ ምውዳቕ፣ ካብ ናትካ ምድቃስን ምዕዋርን ድጥቀሙ ኣለዉ። ስለዚ ንስኻ ተበራበር እየ ዝብል ዘለኹ ደቂ ነጋውስ። እፈትወኩም እየ፣ እፈትወኩም እየ፣ እፈትወኩም እየ። እሞ እዚኣ ከይትውድኣኒ እንደ ድቃዳደም ዘለኹ። ፈጣሪ ኣብ ውሽጥኻ እዩ ዘሎ። ኣንክሩ ድማ ከብጽሓና ይኽእል እዩ። ኣብ ውሽጥና እዩ ዘሎ ፈጣሪ። ትንፋስና ጌርና እንዳተንፈስና ኣብ ውሽጥና ኣቲና፣ ኦኬ፣ ነብስና ቀኒና ቀኒና ምሳና ምስ ነብስና ክንራኸብ ንኽእል ኢና። እቲ ዝቐረበ ገንዘብ ዘይትኸፍለሉ ዋላ ሓንቲ ነዛ መፅሓፍ ኢዳ ክትከፍለሉ ኢኻ መንበረይ። እቲ ፈጣሪ እቲ ኖሌጅ ንሕና ኣለና ናፃ እዩ። እንዳ ድኳን ኬድካ ኣይትዕድግን ኢኻ ኤር ዋላ እቲ ቦታ ኣተንፊስካ ኣተንፊስካ ነብስኻ ፅቡቅ ጌርካ ከም ዝምቐናይ ናይ ክራር ፅቡቅ ጌራ ክትወዓልና ማኣታ ንቓንያ ነብስና ከዓ ንፅቡቅ ፅቡቅ ፅቡቅ ጌራ ክሰርሕ ብንፋስ ክንቃንያ ክና ኣለና። ፈጣሪ ዝሃበና ናፃ ፕራና ዝበሃል ሂወት እቲ ንፋስ ኦክሲጅን ገለ ኖ ኢንፎርሜሽን ኣለዎ ኣብኡ ኣለዎ ኢንፎርሜሽን። ብምትንፋስ ብምስትውዓልን ኣንክሩ ንዓና ዓይንና እንተዘይተኸፈተ ብሰላም ንነብር። ኦኬ፣ ንነብር ንነዊሕ ነብስና ብዘይ ኩሉ ነገር ኣብ ዘይኮነ ነገር ነብስና ኣይነእትዋን። ነብስና ንፈቱ፣ ነብስና ንኸብር፣ ከምኡ እውን ካልኦት ሰባት ነኸብር። ምኽንያቱ ዋላ ዓይንና እንታ ደይተኸፈተ ደቂ ነጋውስ ነብስና ነኸብር፣ ንኻልኦት ነኸብር፣ ነብስና ኸ ኣብ ደይ ኮነ ናታ ኣብ ደይ ቦልቦሎኣ ኣይነእትዋን። ምኽንያቱ ክብረት ናይ ግዜና ይህልወና፣ ክብረት ናይ ነብስና ይህልወና፣ ክብረት ናይ ካልኦት ይህልወና። ብሰላም ንነብር፣ ምስ ኩሉ ፒስ፣ ምስ ኩሉ ሰላም ኮይና ብሰላም ክንነብር ደኽእለና ኣሎ ኣብ ውሽጥና ድሕን ኣባራቢርናዮ። ምኽንያቱ ንሕና ኣብ ርእስና ኩሉ ዓለም ኩሉ ፍጡር ኮኔክትድ እዩ። ኩልና ኮኔክትድ ኢና። ኮኔክትድ እንተዘይንኸውን ነርና በዚያስ ክሰርሕ ቪድዮ ቋንቋ ኸማነይ ክርድኣና ክንረዳዳእ ኣይምስከኣልና ነርና። ኦኬ፣ ግዜ ምስ ወድሰድ እቲ ሕማቅ። ኦኬ፣ ኣበይ ኣለኹም? ፈጣሪ ካብ ውሽጥና እዩ ዘሎ። ቢቤ እንዲ ኣንክሩ ድማ ክንበፅሖ ክብፅሓና ይሕግዘና እዩ። ብምትንፋስ ዝድበልክዎ እዩ። ሳልሳይ ዓይንና እንተደይ ተኸፈተ ሰላም ንነብር፣ ንነዊሕ ነብስና ንሓዊ ነብስና ኣብ ዘይኮነ ነገር ኣይነእትዋን። እዚ ድበልክዎ እዩ። 21 መዓልቲ ፕራክቲስ ድሕን ጌርናዮ እዚ ኣነ ዝብሎ ዘለኹ 21 days፣ ኦኬ፣ ድሕን ፕራክቲስ ጌርና 100% ለውጢ ኣብ ህይወትና ኣሎ። ዝደቀሰ ሕማም ክበራበር ይኽእል እዩ። ኦኬ፣ ግን የለን ማለት ኣይኮነን። ተሕውዮ ዲል ትገብር። ከምዚ ኣብ ውሽጥና ንሕና ሜዲሲን ኣለና፣ ፋርማሲ፣ ፈጣሪ ዝሃበና ፋርማሲ ኣብ ውሽጥና ኣለና። ንዕኡ ድሕን ኣንቀሳቂስናዮ እቲ ደለና ዝኾነ ነገር ዝዓባበሰ ድዩ ዝሓመመ ድዩ ገለ መልታት ከጥፍኣልና ከፅርየልና ይኽእል እዩ። ዋላ እቲ ዘለና ሕማም ይሃልወና፣ ኣትሊስት ከመይ ጌርና ንነብር ብጥዕናና ምስቲ ሕማምና ንፈልጥ ይሕግዘና። እቲ ፎሲ ኣብ ፈጣሪ ዝሃበና ውሽጥና ዘሎ ካብ ከይተጠቀምናሉ እንዳተጠቀምናሉ ኣትሊስት ሕጉሳት ኮይንና ስጋዕ እቲ ዘለናዮ ግዜ ዋላ ሕክምና እንዳተሓከምና ድዩ ዋላ ገለ እቲ ናይ ፈጣሪ ዝሃበና ከዓኒ ክንጥቀመሉ ክንክእል ኣለና። ኣሎ ኣይደልዩናን እዮም ክንጥቀመሉ፣ ግን ክንጥቀመሉ ክንክእል ኣለና። 21 day፣ 21 መዓልቲ ቀጻሊ ሓደ ነገር ምስ ንገብር እቲ ዝደለናዮ እቲ ዘየድልየና ይጠፍእ፣ ፈቃራት ንኸውን፣ ዝደለናዮ ይኸውን። 21 መዓልቲ ድሕን ኣንክሮ ጌርና ምስ ነብስና ኣቲና ኣብ ውሽጥና ኣቲና፣ ኦኬ፣ እቲ ዝደለናዮ ክኸውን ይኽእል እዩ። እንታይ ኢና ንደሊ ግን ጽቡቅ ክኸውን ኣለዎ። ማእታን ክኾነልና ነብስና 100% ከም ዝዕረ፣ ዋላ ጠማምታና ንነገራት ይዕረ፣ ኣተሓሳስባና ይዕረ፣ ሓንጎልና ጽሩይ ይኸውን፣ ጥዕናና፣ ኣተናፍሳና፣ ኣዳናቕሳና ኩሉ ነገር ጽቡቅ ጽቡቅ እዩ ዝኸውን። ጽቡቅካ ዝጸልእ ነገር የለን። ጥራሕ ኖሌጅ ክህልወና ክኽእል። ንምንታይ ይኸብደኒ? ንምንታይ የሕመኒ? ንምንታይ እዚ? ንምንታይ እዚ? ነብስና ስለ ደይንሕግዞ ዘለና፣ ነብስና ንሕና ኣካልና ማይንድ ቦዲ ክልቲኡ ብሓንሳብ ይሰርሕ። ንክልቲኡ ብስነ ስርዓት ክነስርሖ ክንክእል ኣለና። ማእታን ብሰላም ክንነብር። ኦኬ፣ ከመይ ስርዓት ተትሕዞ ሓሳብካ? ከመይ ስርዓት ነትሕዞ ሓሳብና? ሓሳብና ድሕን ፈኒናዮ ማንኪ ማይንድ ይብሎ። እሱ ጥር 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 ሓደ ሓሳብ የምፀልካ። ንዕኡ ድሕን ንዓና እንተተይን ከዘናግዓና እንድዩ፣ ድሕን ደይዘናግዓና ካልእ ጥዑም ሓሳብ፣ ካልእ ጥዑም ሓሳብ፣ እሱ ኢሉ ሓሳብ ሓሳብ። እዚ ከመይ ጌርና ጸጥ ነብሎ? እሱ እዩ እቲ መጽሓፍ ዝጠቅም፣ እቲ ኣንክሩ ዝጠቅም፣ እቲ ምንባብ ከምዚ ናተይ ዓይነት መጽሓፍ ዝጠቅም፣ ነቲ ሓሳብ ኣነሰሰሪ ማይንድ፣ ኣነሰሰሪ ዘይጠቅም ሓሳብ ዝመፁ ከመይ ጌርና ጠጠው ነብሎ? እንዳ ኣስተውዓልካ ኣብ ተተንፍስ፣ ትንፋስ ርክብ ኣለዎ ምስ ኣካልናን ሓንጎልናን። ብስነ ስርዓት ምስ ነተንፍስ ትንፋስ ምስ ኣካልና ርክብ ስለ ዘለዎ የሕውየና። ኦኬ፣ ንሓዊ ሓሳብና ምስ ተቀየረ፣ ትንፋስና ይቕየር። ኣተሓሳስባኻ ሕጂ ደፍርሕ ኣተሓሳስባ ወደ ሸግር ቅልውልው ዘብል ድሕን ሓሳብ ኣሎ ኢኻ ትብል። ድሕን ርግእ ዝበለ ሓንጎል፣ ርግእ ዝበለ ኣተሓሳስባ ኣሎ ግን ካብ ውሽጢ ተተንፍስ፣ ካብ ዲፕ ዕርፍ ትብል። ህይወት ከም ዘለኻሲ ነዛ ዓለም ኣፕሪሺየት ትገብራ፣ ተመስግና። ንህሉ ደቂ ነጋውስ እፈትወኩም እየ፣ እፈትወኩም እየ፣ እፈትወኩም እየ እሞ ረብሸኩም ጥራሕ ከይከውን። ንኣብነት እንተተሻቒልና ኣተናፍሳና ሕፅር ሕፅር ይብል። እንተረጋእና ግን ካብ ውሽጢ ነተንፍስ፣ ዲፕ ብሪዚንግ ይብልዎ ወይ ከዓኒ ቦዲ ማይንድ። ካብ ውሽጢ ድሕና ተንፊስና ኣብ ቦዲ፣ እዚ ኣካልናን ኣተሓሳስባናን ሓንጎልናን ይራኸቡ፣ ይጋጠሙ እሞ ፕረዘንት ንህሉ፣ ከም ደለና ነስተብህል፣ ንነብር ከም ዘለና፣ ካብ ኣውቶማቲክ ንነብር። ኦኬ፣ ኣካልና ሓሳብናን ክሰማምዑ ናብ ትንፋስና ነቅልብ ካብ እንዳ ኣተንፈስና። ሕጂ ድሕን ከምኡ ጌርና ድሕን ዝኾነ ነገር ዋላ ፓኒክ ኮይና ዲና ዋላ ዓልና ፀይቡና ዋላ ጭንቕ ጭንቕ ኢልና ድሕን ከነተንፍስ ጀሚርና ብርግኣት ውሽጢ እቲና ካብ ከብድና ትንፋስና ድሕን ኣውፂና ርግእ ኢልና ፕረዘንት ንኸውን ይሕሸና። ርግእ ኢልና ከዓኒ ክንሓስብ ወይ ከዓኒ ካብቲ ዘለና ምርባሽ ከዓ ክንወፅእ ንኽእል ኢና። ኩሉ ግዜ ጥራሕ ብሪንግ ናብ ነብስና ተመሊስና ምትንፋስ፣ ኣፕሪሺየት ምግባር። እዚኣ ግዜ እዚኣ ወርቂ እያ፣ ኣይትርከብን እያ። ህይወት መዳርግቲ የብላን። ኩሉ ግዜ ኣፕሪሺየት ክንገብር ኣለና፣ ከነመስግና ክንክእል ኣለና። ምምስጋን፣ ምምስጋን፣ ምምስጋን ፓወርፉል እዩ። ኦኬ፣ እዚ መንገዲ፣ ኦኬ፣ ኣካልናን ኢለያ እዚኣ። እዚ መንገዲ ምስ ንለማመድ ንውለፎ ኢና፣ ንውለፎ ኢና። እዚ ከምዚ ኣካያይዳ ሰልፍ ዲስፕሊን፣ ስርዓት ኣባላልዓኻ፣ ኣደቃንሳ፣ እዚ ኩሉ ድሕን ኣብኡ ኣእቲና ስርዓት ይህልወና እዩ። ነፍስና ይቕየር፣ ብዙሕ ነገር እዩ ዝቕየር። ብዙሕ ነገር እዩ ዝቕየር። ዋላ ኣብ ደገ ክትወፅእ ከለኻ ውልዕልዕልዕ ስለ ትብል፣ ዋላ ሰብ ከማነይ ሲ ዲፈረንት ትሪትመንት እዩ ዝገብረልካ። In and out, in and out, in and out። ኣብቲ እዚ ምትንፋስ ውሽጢ ምእታው፣ ውሽጢ ምእታው ኢለ ጽሒፈ ዘለኹ። ኣብ ትንፈሶ እንዳስተውዓልና ማለት እዩ። ነተንፍስ፣ ነእትዎ ነውፅኦ፣ ነእትዎ ነውፅኦ እንዳስተውዓልካ ፕረዘንት ትኸውን። ጸጥ ክብል ከሎ ብሕልፊ እስኻ ትቋጻጸሮ ማይንድኻ፣ ናትካ ከባቢኻ ከማን እቲ ገዛኻ ማለት እዩ። እንዳስተውዓልካ ዘይምሕሳብ። መጀመርታ ብዙሕ ሓሳባት ክመፁ እዮም። መጀመርታ ከምኡ ክጅምር ከሎ ሰባት ይገድፍዎ እዮም መብዛሕትኡ ግዜ፣ ምክንያቱ ብዙሕ ብዙሕ ሓሳባት ስለ ዝመፅእ ኣብኡ ስለ ዘቅልቡ። እቶም ሓሳባት ደየለዉ ይኮኑን፣ ኣለዉ፣ ኩሉ ግዜ ኣለዉ፣ ግን ኣይተስተብህለሎም ኢኻ። ከተስተብህለሎም ከለኻ ግን ብዙሓት ምዃኖም ተለሊ ኣይፀንሑን እዮም። ግን ድሕን ፀኒሕካ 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 እንዳ ይጠፍኡ እዮም እቶም ሓሳባት፣ ይኸዱ እዮም። ምክንያቱ ዋጋ ኣይትህቦምን ኢኻ። ቅድሚ ሕጂ ተዛሪብና ነርና። ሙጂ ይብል ሲ ኪድ ፈልጠካ እንደ ንስኻ ቅድሚ ሕጂ መፂኻ ነርካ እንዲኻ፣ ኢምፕሎይ ኣይገብረካ ጎ እዩ ዝብል እዩ ድብሎም ነቶም ሓሳባት። ግን እንዳጎደሉ ይጠፍኡ። ናፃ ቦታ በፂሕ፣ ኣብቲ ናፃ ቦታ ሽዑ ክትቀርብ፣ ኣብቲ ኣፍ ደገ፣ ኣብቲ ናይ ሄቨን ፈጣሪ ዝበሃል፣ መንግስቲ ሰማይ ዝበሃል ኣብቲ ኣፍ ደገ ትበፅሕ ማለት እዩ። ኦኬ፣ ኦኬ፣ መንግስቲ ኣምላኽ ኣብ ውሽጥኻ እዩ ዘሎ። ምክንያቱ እቲ መንግስቲ ኣምላኽ ኣብ ውሽጥና ዘሎ ኣብቲ ኣብኡ ንእሽተይ ሓንሳብ ሓንሳብ ኣፍራሕ ከብለካ ኸእል እዩ፣ ምክንያቱ ስለ ዘይንፈልጦ። ግን ካብ ነብስኻ ደይ ምፍራሕ። ኦኬ፣ እቲ ሽዑ ከዓ እንዳተለማመድካ እስኪ ትኸይድ፣ ትፍትና ትፍትና ትፍትና፣ ሽዑ ጥዑም ጥዑም እዩ ዝጥዕመካ፣ ትውለፍ። ኦኬ፣ እቲ ዘይቲ፣ ኦኬ፣ ሽዑ እንዳኸድካ እንዳኸድካ እቲ ድሕን ኢልካ እቲ ዘይቲ፣ እቲ ዘይቲ እዩ ክርስቶስ ዝበሃል፣ ርኸብዎ ብል። እቲ ዘይቲ ፈሲሱ ሽዑ በር ንገብሮ፣ ነቲ ኩሉ ሓጢኣት ዝበሃል የንድዶ ማለት እዩ። ነቲ ኩሉ ነገር እሱ ከምኡ ኢሎም እዮም ዝገልፅዎ። ግን እቲ ናትካ ኤነርጂ ካብ ታሕቲ ናብ ላዕሊ ይድይብ። ሽዑ እንታይ ይብሉ? እቲ 33 የሱስ ክሩሲፋይድ ተሰቒሉ ዝበሃል፣ እቲ ዘይቲ ምስ ለዓለ፣ እቲ ኮንደሊን ዝብሎ እቲ ዘይቲ ምስ ለዓለ ኣብዚ ክበፅሕ ከሎ፣ እዚ ከምዚ ድብል ኣብዚ ክበፅሕ ከሎ ሽዑ ከምዚ ናይ መስቀል ነገር ኣብዚ ይርከብ ማለት እዩ። ሽዑ ይራኸብ። እቲ ዳለዓለ ምስ መፀ ይኽፈት። ሽዑ ይርዳእካ እዩ ከማኒ እቲ ክስታይ ከምዚ ገለ ነገር ዝፈሰሰካ ፍስስ ክብለካን እቲ ኩሉ ነገር ዓይንኻ ክኽፈት፣ ኩሉ ነገር ክርዳእካ፣ ቶታል ኣንደርስታንዲንግ ከምዚኣ ሽዑ ትህልወካ። ብጣዕሚ ኢዚ ሽዑ ድሌትካ ነገር ክትገብር ትኽእል ኢኻ። እቲ ክሩሲፊክሽን ዝብልዎ ንሱ እዩ። እቲ ነገራት ሲ ምስ በፃሕካዮ ማለት እዩ። ኦኬ፣ ግን ኣበይ ኣሎ? እቲ ዘይቲ እዩ ክርስቶስ ዝበሃል፣ ረኸብዎ። ጾም ጸሎት ምስ ተዘውትር እቲ ዘይቲ እንዳለዓለ ይኸይድ። ሕጂ እንዳለዓለ እቲ ኤነርጂ እንዲ እቲ ዘይቲ እንዳለዓለ እዩ ዝኸይድ። ጾም ጸሎት ምስ ተዘውትር እንዳለዓለ ይኸይድ ናብ ላዕሊ። እቲ ኣብ መስቀል ገይረያ ዘለኹ ምስ በፅሐ እቲ ክሩሲፊክሽን ይፍጠር ማለት እዩ። ሳልሳይ ዓይኒ ተኸፊቱ ይበሃል። ደቂ ናጓስ፣ እዚኣ ወረቀተይ ከይትዕፀወኒ ማእታን እዚ መስል መፅሓፈይ ዓድግዋ። ኦኬ፣ ኤንካሬጅመንት ፅቡቅ እዩ። እንደገና ማእታን ካልእ መፅሓፍ ከዓ ክዕድጌ፣ ግን እዚ ዘሎ መፅሓፍ መጀመርታ ከኣልዮ፣ ኣትሊስት ማእታን እንታይ ይበሃል ዕዳይ ክኸፍል መጀመርታ። እዚ መስል ደቂ ነጋውስ፣ እዛ ክስታይ ከይተቆረፀት ከላ ሓንቲ ነገር ክዛረብ ኣለኒ መስለኒ። ሓደ ሰብ ኢሉ ኣብቲ ፊድባክ፣ ፅቡቅ ፊድባካት እንዲኹም ትብሉ፣ ቴንክ ዩ። ሕጅን ፊድባክ ሃቡኒ። ሓደ ኢሉ ሲ ንሕና ሲ ክልተ ነገር ተዋቕዐ ዘረባ ነይሩ። ንሕና ክንመፅእ ከለና ሲ ብላንክ ናፃ ኢና ንመፅእ፣ ሓንሳብ ሓንሳብ ትብል ግን ብዙሕ ነገራት ሒዝና ንመፅእ። እወ፣ ቆልዓ ክመፅእ ከሎ ቋንቋ ይፈልጥ፣ ገለ ይፈልጥ፣ ንሕና ኢና ንምህሮ። እቲ ንሕና ንምህሮ ከምኡ ይኸውን። ኦኬ፣ ግን ናይ ቅድሚ ሕጂ ግን ናይ ግድን ኣለዎ ዝደቀሰ። ሕጂ ንኣብነት ኣነ እንተዘይህልወኒ እዚ ኩሉ ነገራት ዝገብሮ፣ ንኣብነት ኣርት ብዙሕ ነገራት እንደ ድገብር፣ ክእለታት ኣለኒ። ሕጂ እዚ ኩሉ ነገር እንተዘይህልወንስ ኣይምስወፀን። ክልተ ነገር እዩ ዘሎ። ሓድሽ ቆልዓ ምስ ተወለደ ናፃ ድመፅእ፣ ናይዚ ዓለም ኢኻ ትምህሮ፣ ናይዚ ጀነሬሽን ዘሎ። ኣነ ቅድሚ ሕጂ ምናልባት ኣብዚ ሎንግ ታይም ተወሊደ ነይረ ክኸውን ይኽእል፣ ሎንግ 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 ታይም፣ ነዊሕ ግዜ ዝሓለፈ። ምኽንያቱ ክትመጽእ ከለኻ ምስ ከማኻ ዝኣመሰሉ ሰባት ኢኻ ትመጽእ። ኣብ ሓደ ግዜ ተጸባቢኻ ኢኻ ትመጽእ። ከምኡ እዩ ዝብልዎ። ኦኬ፣ ኣብ ግን ዳግማይ ምውላድ ግን ስለ ዘለዉ ዝዛረቡ ኣሎ። ብዝኾነ ነታ ሕቶኻ፣ ክውለድ ከሎ ዋላ ሓንቲ፣ ንኣብነት ኣነ ሕጂ ኣብ ኤርትራ ስለ ተወለድኩ ትግርኛ ዛረብ፣ ኣብ እንግሊዝ ተትውለድ ከኣኒ እንግሊዝ ምስ ሕጂ ጥርሐ እየ ድመጽእ። እቶም ፋሚለይ ሃይማኖተይ ካልቸረይ ይጽዕኑኒ፣ እዚ ተጻዒነ ኣለኹ። ስለዚ ካብዚ ንምጥንቃቕ እዩ እቲ ዘረባ ነይሩ። ሓደሽቲ ዝመጹ እዚ ማለት እዩ። ንሕና ግን ንህቦም ደይብሎም ነገር ናይ ፓስት ግን የለዎም። ምኽንያቱ ዓለም ካብ ትፍጠር ነይሮም ተዋላሊዶም እንድዮም። ከምቲ መልክዖም ከማን ኢንፎርሜሽን ድተሓላለፍ፣ ከምኡ ስትረስ ይመሓላለፍ፣ ሜንታል ሄልት፣ ሽኮር፣ ዳይቤቲ፣ ገለመለ ገለመለ ዘይተሓላለፍ ኣሎ። ናብራ ደምፅኦ ዝተሓላለፍ ነገራት ከ ኣሎ። ክሮኒክ ፔን፣ ዋላ ጭንቀት፣ ብዙሕ ነገር ዝተሓላለፈ ኣሎ። ኦኬ፣ ግን ካብቲ መጀመርታ ክመፅእ ከሎ ተወሊዱ ግን ነቲ ነገር ናይ ፓስት ክቅይሮ ይኽእል እዩ። ኦኬ፣ ግን ድሕን the same thing እሱ ጌርካሉ ግን ኣይከውንን እዩ። ሕጂ ንኣብነት ግዜኣ ከይትውድኣኒ እንዴ፣ ጸለምቲ ምሕምባስ ኣይፈትውን እዮም ይበሃል። ማይ ኣይፈትውን እዮም ምሕምባስ። ንምንታይ? ምኽንያቱ ንነዊሕ ግዜ ኣብ ማይ ንኣሊጌተር ህብዎም ስለ ዝነበሩ፣ እቶም ኣሊጌተር በልዖም ስለ ዝነበሩ፣ ኣብ ናቶም ቦዲ መመሪ ኣሎ፣ ምሕምባስ ኣይፈትውን እዮም። ኦኬ፣ ከምኡታት ብዙሕ መጽናዕትታት ኣሎ። ግን እቲ ቆልዓ ክመጽእ ከሎ ሓድሽ ቆልዓ እዩ ድመጽእ፣ 100 ካብ 100 ሓድሽ ቆልዓ እዩ ዝመጽእ። ንሕና እንታይ ኮንዲሽን ንገብሮ እዩ ዝኸውን። ሃፍታም ቆልዓ ምሁር ክትከውን ኢኻ፣ ለባም ክትከውን ኢኻ፣ ፈቃር ክትከውን ኢኻ ድሕን ኢልናዮ፣ እቲ ቆልዓ ከምኣ ተታሒዙ ስለ ዝኸይድ ከምኣ እዩ ድኸውን። ዋላ እቲ ካልእ ነገር መፂኡ ጨብ እንተበሎ፣ ኣትሊስት እቲ ንዕብዮ ቆልዓ ትስፉው ጌርና ድሕን ዕቢናዮ ትስፉው ይኸውን። ድሕን ብዝያዳ ክትፈልጥ ደሊኻ ነዚ ሪች ዳድ ፑር ዳድ ዝብል መፅሓፍ ኣንብብ። ንዕኡ ማለት ደቂ ነጋውስ ፈትወኩም እየ፣ ፈትወኩም እየ። ከይተቆረፀት ከላ ቻው ክብለኩም ኣዝየ ብዕብዮ። ባይ።